منسي تግራይ ያው فقر ስደት ናተበተነ ይዝርከብ አውዝ ከሰዓት ማለት እዩ እዞም ትሪኦም ዘለኹም ኣሕዋትና መናእሰይ ተጋሩ ኣብ ዕሸል ዕድሚኦም ላብ ስደት ከምርሑ ካብ ዓፋር ዝተተሓዙ ኣሕዋትና እዮም ማለት እዩ ብሓደ መዓልቲ ክንዲዚ ምውፃእ ማለት ብጣዕሚ ከቢድ ማለት እዩ እዚኦም ዝተተሓዝዮም ቶም ለይተተሓዙ ቶም ኢሎም ዝኸዱ ዘለው ዘምልጡ ዘለው ቆፂርካ ቁፅር የብሎም ማለት እዩ ብመዓልቲ ብሓደ መዓልቲ እንደዚ ምውፃእ ማለት ብጣዕሚ ከቢድ እና ኣብ ትግራይ ያው ናጋንጎፎ ድሕረ ወርሕ ድሕረ ክልተ ወርሕ እውን ብትኸዝንዮ ቀፂሉንዮ እንድሕር ኸይዱ መንእሰይ ዝበሃል እውን ከይንሪኤላ ንኽእል ኢና እቶም ሰባት ብጣዕሚ ኣብ ከቢድ ዝኾነ ሓደጋ ኢና እኒአና እቲ መንእሰይ ክንዲ ስራሕ ዕድል ዝፍጠረሉ ኩናት እናተፈጠረሉ ርእሱ ተበላሽዩ በቃ ሰላም ስኢኑ ቅሳነት ስኢኑ ስራሕ ዕድል ስኢኑ ርእሱ ቢዚ ኮይኑ ብዓይኒ ዕሙተይ ላብ ለይፈልጦ ላብ ለይጥይቆ ስደት እዩ ዘምርሕ ዘሎ ኣብ ስደት ሓው ወይ ሓፍቱ ሃልያቶ ንዓክስሐካ ወይ ንዓከ መዋፃፅእ ክፈጥረልካ እያ ኢላቶ የኾነ እዩ ዝኸድ ዘሎ ልዕድለይ ኢሉ እዩ ዝኸድ ዘሎ በቃ ልዕድለይ ክሞት ድዩ ክሸግር ድዩ ላበይ ቦታ እዩ ይኸድ ዘሎ ፈልጦ ተኣምር የብሉ ስኢሉ ብዓይኒ ዕሙተይ እዩ ዝወፅእ ዘሎ ካብቱ ቦታ ብቻ ካብ ትግራይ ክውፃእ ብቻ ካብቲ ኩናት እዚ ክውፃእ ብቻ ካብዚ ጭንቂ እዚ ክውፃእ ኢሉ ዓይኒ ዕሙተይ ላብ ካሊእ ላብ ገደደ በሰራ ዝኣቱ ዘለና በይዛኻቱም أتمرحت هايمانوت أهزوكم لافت منسي ورديلكم أيها لكم أتابعوا سلام نكمت حدنت نكمت لتمرحتي عجاويلكم خلقلوا عجاولوا إذا خاتم مرحت هايمانوت بحر مالتي تزعوي أنت نزلكم مستهزئ ركب زلكم مرحت هايمانوتي تسب مس هايمانوت ترحي بقى تهال حشة ركب زلاتو مالتي كاب منكستي تواتاتي خويو كاب خالق تكالات عبيت تكالات هنا خالق تكالاتهم ተወታቲ ኮይኑ በቃ ምስ ሃይማኖቱ ጥራሕ እዩ ዘሎት ህዝቢ እዚና ዝመንእሰይ እዚና ዓበይቲ መራሕቲ ሃይማኖት ኩለኹም ማለት እዩ ልቱ መንእሰይ ሓደ መፍትሒ ንክተምፅሉ ብትሕትና ንሓትት ተዘይኮይኑ ናጋንግሆ ትግራይ ወና ኩለና ክሰራ እያ ትኾን ማለት هاي لديت خعايا وصار درون على حرحة طابات كتكلنيو تግራይ ድሮን ክትዕጠቕኒዮ ናለ ይዝርከባ ኣብዚ ሰዓት ማለት እዩ እስኪ ሰሚዕና ይንመለስ ድሮን ይኸምፅእ ፀረ ድሮን የድሊ ፀረ ድሮን የለን ማለት ኣይኮነን ትግራይ ፀረ ድሮን የብላን ኣይኮነን ዝብል ዘሎ ኣለዋ የብላን ክንደይ የለዋን ኣብ ዝብለ ይንኣቱ እምበር የብላን ግን ኣይኮነን ዝብል ዘሎ ግን ይወሰኽ ማለት እዩ እንተነኣሰ ብሕድሕድ ወረዳ እንተኾነ ብሕድሕድ ጣብያ ተዘይኮነ ግን ብሕድሕድ ወረዳ ፀረ ድሮን ክህልሎ ትግራይ ድሮን ክትዕጠቕ ኣለዋ ከምታ ትማል ዝበልክዋ ብድሮን እንትጮ እንድያ ተወቂዓ እንትጮ ትመስል ከተማ ምውቃዕ እዩ ያው መቸም ሃይለ ደደቢት ያው ካብ ሰላም ልዝምር ልኩናት ክዝምር እዩ ዝብርሆ ኩለን መንኡ ብርህርህ ዝብሎ ማለት እዩ ኣብዚ ኸሰዓ ያው ጠስሚ ልቡ ሰትዩ ቀኒ እዩ ማለት እዩ እዛ ኩናት ተላዒላ በቃ 24 ሰዓት በቃ ኩናት ቦሎ ክሪ ቀኒ ማለት እዩ እንድ ሰላም ቀንዲ ከመገይሩ ይረግእ ክንደይ ክልተ ኣሕዋት ሃሚጌርካ ይስተኻኸል ና ትግራይ ሰላም ሃሚጌራ ይሕሎ ኣዲ ትግራይ ካልኣይን ከይትነብዕ እንታይ ንስራሕ ዝብል ያው ቦሎ ብቕልፅምካ ናለ እዩ ዝርከበው ዝኸ ሰዓት ማለት እዩ ኣብ ላዕሎም መፀጊዖም ሒዞም ላዕሎም ኣብ ዳርቾም ሒዞም ግን ኣብዚ ህዝቢ ንህዝቢ ንክሃለቕ ህልቂት ንክፍጠር ዘይዛርብ ኩናት ንክፍጠር 24 ሰዓት ናፃዕርዮም ዝርከቡ ትመንእሰይ ግን ሃምቱ ዝረኽሞ ኣብዚ ሰዓት ማለት እዩ ፈቆዶ ስደት ኢና ተበተነ ዝርከብ እንዶ ኩናት ክፃወርሲ እቲ ዘሎ ኩነታት እውን ምፅዋር ሲኑ ፈቆዶ ስደት ዓይኒ ዕሙተ እዩ ዝወፍር ዘሎ ብጣዕሚ ዘሕዝን መዋፃፅኦ ያሃላ ትግራይ ጥራሕ ኢና ክንብል ንኽእል ለባም ሰብ ይፍጠረላ ትግራይ ጥራሕ ኢና ክንብል ንኽእል ኣባ ሰረቀ ብርሃን ቅድሚ ሻዕብያን ሕወሓትን ፅምዶ ምፍፃሞም ብዛዕባ ሻዕብያ ተናጊሮሞ ዝነበሩ ምስ ናይ ትማሊ ዶክተር ኣብይ መሕመድ ኣብ ቤት ምክሪ ዝተዛረቦ ማለት እዩ ናመሳሰልዎ እዮም ዝርከቡ እስኪ እንታይ እዮም ኢሎም ነይሮም ኣብይ ኸትማል እንታይ ኢሉ ቆንጮ ኣቢልና ሰሚዕና ንመለስ ሞ ብሓደና ፀኒሕና የኤርትራ ወታደር ነው ትግራይን እያጠፋ ያለ በመረጃ በማስረጃ የተያዘ ጉዳይ ነው አብያተ ክርስቲያናትን እያጠፋ ያለ የኤርትራ ወታደር ነው ህዝባችንን እየገደለ ያለ የኤርትራ ወታደር ነው እህቶቻችንን አህዛብ በሆነ የማያደርጉት እያራከሰ ያለ አብዛኛው የኤርትራ ወታደር ነው የትግራይን ንብረት በሙሉ ያወደመ የኤርትራ ወታደር ነው ሀብቱን የትግራይን ሀብት በሙሉ ጭና የወሰደ የኤርትራ ወታደር ነው ንብረት ያለ ኤርትራ ነው አብዛኛው ንብረቶች የሄዱት የተጫኑት ወደ ኤርትራ ነው የኤርትራ ጦር ከኋላ ኋላ ተከትሎ ሽሬ ገብቶ የአንዳንድ ሰዎች ግለሰቦች ቤት ማፍረስ ፎቅ ማፍረስ ሲጀምር አክሱም
ይዘን ስናልፍ አክሱም ገብቶ ወጣቶች በጅምላ ሲረሽን፣ አድዋን ይዘን ስናልፍ አድዋ ሄዶ ፋብሪካዎች ሲፈታታ ሲሰርቅ፣ አዲግራት ደርሰን የመድኃኒት ፋብሪካውን የሚነቀለውን ነቅለው የማይነቀለውን ሲያፈራርሱ፣ አክሱም ወጣቶች ሲገደሉ፣ አድዋ ሲዘረፍ፣ አዲግራት ሲዘረፍ ያው ሰማዕኩም ወይም አባ ሰረቀ ብርሃን እንታይ የሚሎም ያው ሃፍተ ገነትና ንብረትና ኩሉ ነገርና ዘሪፍና እዩ ሻዕብያ ቀቲልና ሻዕብያ ዕኒና እቲ ዝበዝሕ ድርሻ ዘለዎ ሻዕብያ እዩ እዮም ኢሎም ትማሊ ዶክተር አብይ ከዓ ከምቲ ሰማዕኩም ማለት እዩ ምስ ሻዕብያ ዝነበረና ባእሲ ኣብ ትግራይ ዝነበረ ሃፍቲ ምዝራፍ ምስ ጀመሩ ምስራቅ ምስ ጀመሩ ኣብ ኣክሱም ኣብ ሽረ ዓድዋ ትናተለና ኣብ ዓዲግራት ትናተለና ንብረትና ምዝራፍ ምስ ጀመሩ ትካላትና ምዕናው ምስ ጀመሩ ሽዑና ጀሚርና እቲ ባእሲ እምበር ባእስና ምስ ኤርትራ ምስ ሻዕብያ ዓሰብ የኮነ ባእስና ኢሉ ነይሩ ትማልና ትኽክል እዩ። ዓሰብ የኮነ ባእስዎም ዓሰብ ከም ዘይባእሶም ኩለና ንፈልጦ ሓቂ ምክንያቱ ዘባእሶም ኣብ መንጎ ሕወሓቲ ኣብ መንጎ ኣብይ ዝተገበረ ናይ ውዕሊ ፕሪቶሪያ ፊርማ ማለት እዩ። የዛኔ እዩ ሻዕብያ ተይወዳእናዮ ኮሊፍካና ሕወሓት ተየጥፋናያ ኮሊፍካና ተይቀተልናዮም ኮሊፍካና ኢሉ ሽዑ እዩ ትባእሲ ጀሚሩ ሽዑ እዩ ንፁር ዝኾነ ባእሲ ተጀመረ ማለት እዩ። ፀኒሑ ድየ ፀንሐ ካሊእ ጉዳይ ኮይኑ እቲ ንብረት ከም ዝተሃለ ያው ኤርትራውያን ብምሉእ ዘሪፎምና እዮም መዓት ዘሪፎምና እዮም ልክዕ ኤርትራውያን ብዙሕ ቀቲሎምና እዮም ዘሪፎምና እዮም ሓዲዶምና እዮም ትካላትና ኣዕንዮም እዮም እዚ ፍሉጥ ነገር እዩ ዝካሓድ ነገር ይኮነይ ኣብይ እውን ናብ ባዕሉ ካሊእ ገበኒኦ ማለት እዩ። ሕወሓት ግን እዚ ነገር እዚ ለየጥፋእኽዎ ትማሊ ለየጥፋእኽዋ ለይቀተልክዋ ንምንታይ ትፍርም ኢሉ ለኣብይ ዝኮረየሉ ከዚ ሎማዓንቲ ብሓደ ምስኡ ናይ ሓሽከር ኮይና ትብል ከለካ ያው እንታይ ልኾን ዶ ዝዓለም ኢኻ ናብ ፖለቲካ ነገር ምንም ክርደካ ይኽእል ኢና ደቂ ዓበይቲ ይመቸዋል።